shadow, why its neighbors are always at war. All around Egypt, nations are burning. To the west, Libya's endless war. To the south, Sudan's collapse. And to the east, Gaza's tragic destruction. And as if these were not enough, Egypt is actively fanning new tensions in the Horn of Africa, reaching into Somaliland and Eritrea in the name of security, but in truth, to preserve leverage over the Nile. Just this week, Eritrean President Isaias Afwerki was received in Cairo by President Abdel Fattah al-Sisi. The meeting was a public display of alignment and a signal of deterrence aimed at Ethiopia, as tensions rise over the sea access and control of the Nile. At the same time, Egypt is finalizing እንታይም ዝብሉ ዘሎ ኣብዚ እንድሕሪኹም ነዛ ናይ ፕሬዚደንት ኢሳያስ ናብ ግብፂ ከይድዋ ዘሎ ኣመና ቀዳምነት ሂቦም እዮም ዝዛረቡላ ዘለዉ መጀመርያ ፕሬዚደንት ሃገር ኤርትራ ጥራይ ኣይኮነን ናብ ግብፂ ከይደ ዘሎ ፕሬዚደንት ናይ ጅቡቲ ከይደ ኣሎ ፕሬዚደንት ናይ ሶማልያ እውን ከይዱ ኣሎ ናይ ሱዳን እውን ሓለፍቲ ሰድዮም ኣሎ ስለዚ ዳርጋ ሙሉእ ቀርኒ ኣፍሪካ ከይዱ ዘሎ ቀንዲ ግን ንሳቶም ኣበዮም ኣንከር ገይሮም ዘሎ ኣብ ናይ ኤርትራ ጉዳይ ስለምንታይ ኤርትራ ናብ ኤርትራ ወራር ክእውጁ ይደልዩ ስለ ዘለዉ ፕላናቱም ክነግረኩም የቲ ስትራቴጂ ዝብልዎ ዘለዉ ጽቡቅ ጌርና ከነስተብለሉ ክንክል ኣለና እንታይ እዮም ዝብሉ ዘለዉ ኤርትራ ክትቅርቀር ኣለዋ ቅድሚ ኩናት ምእታውና እዮም ዝብሉ ዘለዉ ኤርትራ ድማ ነቲ ገይም ኣፀቢቓ ቅድሚዮም ስለ ትሓስቦ ዘላ ከም ንሪኦ ዘለና ምስ ግብፂ ተራኺቦም ኢሎም ክፅለሉ ከዓብድዮም ደልዮም ዘለዉ ሕጂ እቲ ዘረባ እንታይ እዮም ዝብሉ ዘለዉ ግብፂ ብሰሜና ብምዕራባ ሊብያ ፈሪሳ ኣላ ብደቡባ ሱዳን ኣብ ሓውላ بسمينا بسمينا مبرغناتا خذا يقاصل الله ስለዚህ ግብፂ ኣብ ዙርያ ዘሎ ሃገራት ኩለን ይቃጸል ኣለዋ እዚን ዝቃጸላ ዘለዋ ምስ ግብፂ እንታይ ዘራኸብ ኣለዎ እንድሕሪልካ ድማ ኣብ ጉዳይ ናይ ሱዳን ግብፂ ንሳያ ተቃጸላ ዘላ ዝብል ሰብ የለን ክትፈትሕ ኣቕማት ፍትን ኣላ ግን ምስ ህዝቢ ሱዳን ሰራዊት ሱዳን ያ ወጊና ዘላ ኣብ ሊብያ እንትኾነ ዘፍረሰ ምን ምዃኑ ነገዳፊ ከኣሊ ዘለየ እቲ ነገዳፊ ከኣሊ ኢሉ ዘውደቐ ኣብ ግብፂ ንዝነበረ መራሒ حسني مباركون زعليه ስለዚህ ተሓሓዝ ነገር ኣይኮን ናይ ኸዛ ዝቃጸል ዘሎ ድማ እስራኤል ይዘቃጸለ ዘሎ ወዮዳዞም ዘይ ሓፍሩ ጎረቤት ስለዝኾኑ ኣከንደነ ግብፂ ትጥምቱ ዳ ኣብ ጎረቤትኩም ሶማልያ ትቃጸላላ ደቡብ ሱዳን ናብ ኩናት ትኸይዳላ ሱዳን ብዓቢ ትቃጸላላ ስለዚህ ንስኻትኩም ደኾይንኩም ቅዱሳት ኣብ ከባቢኹም ብጀካ ኬንያ ጥዕና ዘለዎ ሃገር ደላ ያዘውባም ናብ ኤርትራ ወራር ክትገብሩ ዝደልዩ ኣለኹም ኣይኮነን ኣብ ዙርያኹም ኣብ ውሽጢ ዓድኹም በምሓራ ተቃጽሉ ኣለኹም በኦሮምያ ተቃጽሉ ኣለኹም ብቤንሻንጉል ውጋእ ኣሎ ኣብ ትግራይ ናብ ኩናት ትኸዱ ኣለኹም ኣብ ክልል ዓፋር ዕግርግር ኣሎ ሶማል ድማ ሰላሙን ረኺቡ ይፈልጥኒ ስለዚ ንመን እዮም ናይ ሞራል ሰበኽቲ ክኾኑሉ ዝፍትኑ ዘለዉ ኣደነው ስለዚ ኤርትራ ናብ ግብፂ ከይዳቶ ዘላ ብኩሉ መንገዲ ብፍላይ ናይ ፕሬዚደንት ኢሳያስ ምኻድ ሓደ ሓሚሙ ይኸይዱ ካልኣይ ፈሪሂ ይኸይዱ ሳልሳይ ንኢትዮጵያ ክብትን ስለ ዘለየ ከይዱ ኩሉ ዓይነት ትንተና ይዝግባብ ዘሎ ኩሉ ዓይነት ትንተና ኣብዚ ሕጂ ክልተ ሰለስተ ኣርቲክልስ ኣውፂኦም ኣለዉ መጀመርያ ከሪአኩም ንምንታይ እቲ ናብ ኤርትራ ዘሎ ብዓቢ ታርጌት ኣብ ኤርትራ ዘተኮረ give me a second. Somalia revived alignment with Eritrea and active diplomacy in Djibouti all serve one purpose: to contain Ethiopia and preserve Egypt's leverage over the Nile. For all its reach, Egypt's interventions have yielded little stability. In Libya, a decade of only catastrophe from Israel, Washington. ሕጂ ኣብዚ ረዩ እቲ ሆርን ሪቪው ዝበሃል ኣሎ ሓደ ናይ ፕሮፓጋንዳ ዌብሳይት ናቶም እቲ ፎሬን ሚኒስትር ናይ ኢትዮጵያ ዘውፅኦ እዩ ብተደጋጋሚ ድማ ኣንጻር ኤርትራ ኣርቲክልስ ናቱ ስለዚ ናይ ፕሬዚደንት ኢሳያስ ናብ ግብፂ ምኻዱ እንታይ ብሎ the Red Sea intrigue and the making of regional chaos ዞባዊ ዕግርግር ክፍጠር ከም ዝኾነ ጅብስ እንታይ ብሎ ፕሬዚደንት ኢሳያስ ንሓሙሽተ መዓልቲ ንኣዲስ ኣበባ ንካይሮ ዝገሸሉ ምክንያት occurred shortly after Ethiopian PM Abiy Ahmed criticized Eritrea's role in as a transit hub for arms. ስለዚህ ክሪቲሳይዝ ኤርትራ ኣጽዋርተ ትውላይሉ ከሲስዋ ከም ዝነበረ ስለዚ እንታይ ይብሉ ኣለዉ እስከ ትርእሶም ዘይሰርሕ ምዃኑ በዚ ኢኻ ትፈልጥ ማለት ተሓሶት ናቶም ቁሩብ ቅቡልነት ኣለዎ ቅቡልነት ክህልዎ ይግባእ ወይ እውን ቁሩብ ከተሸኪዕ ክትፍትን ኣለካ ፕሬዚደንት ኤርትራ ንሓሙሽተ መዓልቲ ዝኸደ ኣብ መንጎተን ሓሙሽተ መዓልታት ናይ ግብፂ ዝዓበየ ሙዚየም ይምረቕ ስለ ዘሎ ናይ ብዙሓት ሃገራት ልዕሊ 40 ሃገራት መራሕቲ ናቶም ሰዲዶም ነይሮም ስለዚ ኣብይ ኣሕመድ ድዩ ቅድሚኡ ኣትዩ ኢመርጀንሲ ቆፀራ ገይሩ ነዚ ተህዲድ ዘረባ ተዛሪቡ ወይስ ኤርትራ ያ ብቆፀራ ትኸይዘላ እዚ መገሻ ናይ ፕሬዚደንት ኢሳያስ ካብ ነዊሕ እዋን ስኬጁል ዝኾነ ምዃኑ ፍሉጥ እዩ ተነጊሩ ነይሩ እዩ ናይ ኤርትራ ፕሬዚደንት ንግብፂ ክኸይድ ምዃኑ ነዊሕ እዋን ክዝረብ ፀኒሑ እዩ ስለዚ ናቶም ግን ንሳቶም ኣብ ምስ ተዛረበ ፕሬዚደንት ኤርትራ ፈሪሁ ይኸይዱ ገለ ዝብል ዘረባ ስፒን ይገብርሉ ቀፂሎም
relations among ኤርትራ ኢትዮጵያን ዝነበረ ዝምድና እናተበላሸው ኸይዱ ኤርትራ rejected Ethiopia's proposals ንንግድን ንቀይ ባህርን ዘቕረበቶ ሓሳባት ናይ ኢትዮጵያ ኤርትራ ከም ዝነፀገቶ Egypt is exploiting the rift ግብፂ ድማ ነቲ ኣብ መንጎ ኤርትራን ኢትዮጵያን ተፈጢሩ ዘሎ ብኮ ትምዝምዘላ ይብሉ ጽቡቕ ገበረት ንሕና ፀገም የብልና to counter Ethiopia's influence እጂ strategic Red Sea dynamics Egypt views Ethiopia's control of Nile waters and Red Sea ambition as threat exactly ግብፂ ንናይ ኢትዮጵያ ናብ ቀይ ባህር ምኻድ ዝዓበየ ሓደጋ ገይራ ትርኢ ጽቡቕ ድማ ምክንያቱ ብኒል እንታይ ጌርኩሞም ኣለኹም ስለ ዝፈልጡ Cairo supports Eritrea as a counterweight to Ethiopia's regional rise ስለዚ ንኤርትራ ግብፂ ኩሉ ግዜ እያ ትድግፋ ምክንያቱ ኢትዮጵያ ከም ድሌታ ንኸይትገብር መሊሳ ከይትሓንቆም ኤርትራ ናፃን ሓያልን ሉላዊትን ሃገር ክትከውን ይደልዮም ዝርዱ Eritrea's policies increasingly align with Egyptian priorities ስለዚ ናይ ኤርትራ ፖሊሲ ናይ ግብፅን እቲ ፖሊሲታት ናቶም ዘተሓሓዝ ኣለዎ ይብሉ ከም ዘጅ እንታይ ብሎ proxy conflicts at regional and regional instability Egypt support Sudan's እንታይ ብሎ ነቲ ዞባዊ ቢድ ኣዙር ኩናትን ናይ ዞባዊ ዘይምርግጋእን ግብፅን ኤርትራን ከም ዘሳልጣ ዘለዋ ንሕመቲ ናይ RSF ጀኖሳይድ ድፍጽም ዘሎ ዝሕግዝ ዘሎ ስርዓሲ ኤርትራ ንግብፅንሲ ንሰራዊት ናይ ሱዳን ይሕግዙ ለው ኢሉ ይኸሰም ኣሎ እዚ support Sudan's armed forces against RSF ስለዚ ህዝቢ ሱዳንን ሰራዊት ሱዳንን ዝግፉ ለው ኢሉ ይኸሰም ኣሎ ከምኡ ድማ ኤርትራ engaged with ኤርትራ ድማ ምስ ህወሓት ከምኡ ድማ ምስ ፋኖ ትኸይድ ኣላ ዝብል ክስኻ ኣሎ ولا حنت ጭብጥ የለን ዝጽምዶ configuration reflects a loose anti Addis Ababa እቲ ናይ ጽምዶ ተባሂሉ ተጀሚሩ ዘሎ ድማ ንኣዲስ አበባ ንምቕርቃር ነቲ ስርዓት ንምውዳቕ ዝግበር ዘሎ ፈተነ ምዃኑ እዮም ዝነግሩ ዘለው ጽምዶ ክንድምንታይ ኣብ ኣዲስ አበባ ኣብ 4 ኪሎ ንውፅ ፈጢሩ ከም ዘሎ ካልእ historical grievance and strategic posture ኢሳያስ አፈወርቂ harbors long standing hostility toward Ethiopia ናይ ኤርትራ ፕሬዚደንሲ ንዊሕ ዝቐፀለ ጽልኢን ተጻብኦን ኣንጻር ኢትዮጵያ ከም ዘለዎ እዮም ዝዛረቡ ዘለው ተገርም እዩ Eritrea's foreign policy favors disruption over cooperation ኤርትራ ናይ ወፃኢ ፖሊሲ ድማ ረበሻን ዕግርግርን ኣብ ኢትዮጵያ እዩ ዝመርጽ ካብ ምትሕብባርን ሽርክነትን Egypt maintains strategic depth through indirect support and regional presence ግብፂ ድማ መሊሳ ተትገብራላ ነትናተ ሓይሊ ጽልዋ በቲ ቢዳ ዙር ትገብሮ ዘላ recommendations risk and recommendation Ethiopia faces encirclement and strategic pressure ኢትዮጵያ እንታይ ያጋጥማለው ይብለው ከበባ ኣብ ከበባ ተኣቱላ ከምኡ ድማ ስትራቴጂካዊ ጸቕጢ ያጋጥማለው potential escalation if Eritrea interprets Egypt's tactic ስለዚ potential escalation if ኤርትራ ምስ ግብፂ ኮይና ናባና ዝኾነ ተገይራ ናብ ኩናት ክኸይድ ከም ዝኽእል ኢትዮጵያ must እንታይ ብለው እዚ ኢትዮጵያ ሲ ንሓንቲ ዲያ ንውሕ ዝበለት አርቲክል ጽቡቅ ገይሮም ያበልዋን ኣለው እንታይ ትብል ስትራቴጂ ይቀድምለው መሲልኩም እዚኣ ከም ኤርትራውያን I really hope ገለናይቶም መንግስቲ ኤርትራው ነዚያ ጽቡቅ ግምት ክወዛ አብይ አሕመድ ኣብ መወዳእታ ምስ ግብፂ ዝገብሮ ዘሎ ብስ ኤርትራ ምስ ግብፂ ዝኸዶ ዘሎ ከም ደይዋፅኦ ይፈልጥ ሕጂ እንታይ ዝብል መደምደምታ በፂሖም ኣለው ንግብፂ ድሌታ ክንገብረላ ንፈትን ንሶም ድማ ንኤርትራ ንምቁፅፃርን ንምእጋድን ንምቕርቃርን ክሕግዙና ከም ዘለዎም ዝብል ሓሳብ ኣብኡ ወዲቖም ኣለዎች ስለዚ ንግብፂ ኣገልጊልና ድሌቶም ጌርና ንኤርትራ ምጥፋእ ክሕግዙና እቲ ፀገም ግብፂ ክትተሓበሮም ኣይትኽእልኒ ኣብዚ ትጽቡቕ ነገር እዚ ዋላ ብዛዕት ኤርትራውያን ከምኡ ክብሉ ሰሚዐ ኣለኹ ግብፂ ንረብሖም እዮም ዝኸዱ ገለገለ ይብሉ ግብፂ ንኤርትራ ኣንጻር ኤርትራ ጠጠው እንድሕሪ ኢላ ንኢትዮጵያ ድማ ናብ ቀይ ባሕሪ ክትመፅእ እንድሕር ጌራታ ብፍጹም ክሰልጦም ከም ዘይክእል ይፈልጡ እዮም ስለዚ ቁሩብ ተሓሲብካ ርሕቕ ኣቢልካ ተሓሲብካ ግብፂ ኤርትራ ሓያልን ልኡላዊት እንተኮይና ጥራይ ረብሓናቶም ብውሕስ ክኸይድ ዝኽእል ተደየለ ዓቢ ሕራይ ኢልዎም ንኤርትራ ከምዚ ንትግራይ ዝገበረ ንፋኖ ዝገብር ዘሎ ገይም ናይ ዓቢ ረሳሕ ገይም ናይ ዓቢ ዘይፈልጥ ሰብ የለ ስለዚ ብሓፈሻ ንሳቶም ምስ ግብፂ ኮይኖም ንኤርትራ ንምቕርቃርን ንምእጋድን ኩሉ ዝከኣሎም ክገብሩ ይፍትኑ ኣለዉ የስወት ብፍጹም ክሰልጦም ከም ዘይኮነ ምክንያቱ look at this ኣብዚ ለንቀነ GCC ዝበሃል እቶም ጋልፍ ስቴትስ ሃገራት ማለት እዩ እዞም ትሪእዎም ዘለኹም እዮም ዑማን ኤማራት ስዑድያ ኩዌት ባሕሬን ቀጠር ዝበሃል ሃብታማት ሃገራት እየን ንሳተን ብሓደ ናተን ኣብ ዝገበሮ ዋዕላ ብዛዕባ እዚ ጉዳይ ኣብ ቀይ ባሕሪ ዝግበር ዘሎ እንታይ ኢሎም ኣለው እቲ ሓላፊ ናይቲ ኩሉ ድማ red sea security concern are the responsibility of the nations with direct coastal access including Saudi Arabia, Yemen, Egypt, Sudan and Eritrea ስለዚ እንታይ ብላ ኣሎ ጉዳይ ናይ ቀይ ባሕሪ እቲ GCC ዝበሃል ውሳነናቱ ጉዳይ ናይ ቀይ ባሕሪ ወይ እውን ምሕደራ ናይ ቀይ ባሕሪ ነተን ኣብቲ ባሕሪ ዘለዋ ሃገራት ጥራይ ዝምልከት እዩ
The council emphasized that Ethiopia's economic aspirations are valid. They do not interest with GCC's maritime security framework. ስለዚህ ኢትዮጵያ ቁጠባዊ ሽርክነት ድዩ ገለመለ ክትገብር ሓሳባ እዩ ግን ኣብቲ ጉዳይ ናይ ቀይ ባሕሪ ይኹን ኣብቲ ባሕሪ ግን ክሳቱ ኣያ ዝኾነ ይኹን መሰል የብላን ስለዚ ኣብ መወዳእታ ጉዳይ ናይ ቀይ ባሕሪ ገልፍ ኮርፖሬሽን ዝበሃለ ዜና ሃገራት እዚኣተንን ስዑድያ ኢማራት ቀጠር ኩዌት ባሕሬን ዑማን እየን ዝበሃላ ስለዚ ብተደጋጋሚ እቲ መግለፂ ድማ ኣብ ሶሻል ሚድያ ክዘውር ኢኹም ኣለዎም ስለዚ Red Sea security concerns are the responsibility of the nations with direct control ኣብቲ ኮስ ዘለው ንሳቶም እዮም ዝውስንዎ ብምባል ሓደ ኣገዳሲ ኣብ መግለፂ ኣውፅኡ ኣሎ ስለዚ ኣበይ ተኻይዱ ባህሬን ተኻይዱ ዕለት 1 ወርሒ 11 ልኡኻት ናይ ብዙሓት ሃገራት ተሳቲፎም ነይሮም political and security development in the Horn of Africa and the Red Sea recent events in ስለዚ ነቲ ጉዳይ ኩነታት ናይ ሱዳን ናይ ቀይ ባሕሪ ናይ ቀርኒ ኣፍሪካ ከም ተዘራረብሉ ከም ድማ ናይ ሱዳን ጉዳይ ድማ ከም ኣጀንዳ ኣትዩ ከም ዝነበረ ስለዚ እቲ ኩነታት ብዙሓት ማሕበረሰብ ዓለም እንኮላይ እዚ ናይ ጂሲሲ ድማ ምስ ናይ ዩሮፒያን ዩኒዮን ናይ ኤውሮጳዊ ሕብረት ዝዛ ስፔሻል ኤንቮይ ውን ከም ዝተራኸቡ ይንገር ኣሎ ስለዚ ኩላቶም ኣብ ሓደ ዓይነት መርገፂ መፅኦም ኣለዉ ኢትዮጵያ ድማ ቀይሕ ካርድ ሪኣ ኣላ ዝኾነ ኣብ ቀይሕ ባሕሪ ክመፁ ከም ዘይክእሉ ወይ ውን ቀይሕ ባሕሪ ዝምልከት ኣጀንዳ ናቶም ከም ዘይኮነ ኣብኡ ጠብለቕሎቕ እንተደይበሉ ከም ዝምረፅ ነጊሮሞም ኣለዉ ካልእ ኣገዳሲ ዋዕላ ውን ተኻይዱ ኣሎ ንሱ ድማ ኣብ መንጎ ግብፅን ኣሜሪካን ዝተኻየደ እዩ እዚ ድማ ሚኒስትሪ ጉዳያት ወፃኢ ናይ ግብፂ ዶክተር ባድር አብዱላቲ ምስ ናይ ኣሜሪካ ሲኒየር ኣድቫይዘር ናይ ኣፍሪካ እዚ መሳድ ፕሎስ ተራኺቦም ከም ዝነበሩ እንታይም ገይሮም Egypt and the US held in Cairo strategic dialogue in Africa co-chaired by the foreign minister Badr Abdelati and Mr. Masad Boulos, senior advisor to US. Both countries reaffirmed the joint commitment to promote peace, stability, and development in Africa. ስለዚ ኣብ ንኣፍሪካ ዝምልከት ሰላም ርቃትን ክህሉ ሰላም ርቃትን ክህሉ ምስቲ ናይ ኣሜሪካ ዝለዓለ ልኡኽ ናብ ኣፍሪካ ዘሎ ምስ ዶናልድ ትራምፕ ድማ ናይ ቀረባ ናይ ስጋ ዝምድና ዘሎ ንሱ ተራኺቦም ከም ዘሎ ብዙሕ ግዜ ናብ ግብፂ ዝመላለስ ዘሎ ዶናልድ ትራምፕ ምስ ግብፂ ዘሎ ዝምድና ድማ ኩሉ ዝፈልጦ ኮይኑ ከምዚ ንሪኦ ዘለና እቲ ኩነታት ካብ ግዜ ናብ ግዜ ይቕፅል ኣሎ ኣብይ ኣሕመድን ኢትዮጵያን ዝኾነ ይኹን ፅልዋ ከም ዘይብሎም ተረዲዎም ኣሎ ንሳቶም ዓጀውጀው ክብሉ ይውዕሉ ኣለዉ ማሕበረሰብ ዓለም ግን ንዓታቶም ገዲፉ which they don't have any power anyway ዝኾነ ፓወር የብሎምን ብጀካ እንደራን ዘረባን ካብኡ ዝሓልፍ ስልጣን የብሎምን ወይ ውን ሓይሊ የብሎምን ዓለም ድማ ብጀክኦም ትንቀሳቐስ ኣላ ስለዚ ኤርትራ ኣብ ግብፂ ከይዳ ትገብሮ ዘላ ርክብ ኣብቲ ዙርያ ዝግበር ዘሎ ርክብ ኩሉ ኣብይ ኣሕመድ መንቀራቕሮ ኣትዩ ከም ዘሎ ካብታ መንቀራቕሮ ቤን ከም ዝወፅእ ድማ ጠፊይዎ ከም ዘሎ እዩ this day. I am 1,000,000% sure Ethiopia will have sovereign sea access, whether our neighbor likes it or not. I can unequivocally reaffirm that the sovereignty and territorial integrity of Eritrea are non-negotiable. Even though I don't usually respond to his delusional statements, I will respond to his idiotic statements out of respect to this debate. Shoot. Red Sea coastlines, including the ports of Massawa and Assab, is an integral part of Eritrea's sovereign territory. Eritrea's independence is recognized internationally under international, including UN Security Council Resolution 751 and the Algiers Agreement. May I ask this illiterate buffoon of his statement? ነዚያ ዝገበረ ሓውና ናይ ብሓቂ ኣብ ኤክስ ኣሎ ኣብ ተቕፅል ቪድዮናተይ ከም ፃልኩም እየ ከምዚኦም ቪድዮታት ናይ ብሓቂ ኤግዛክትሊ ብሉፃ ዝኾና ስነ መጎት እዩ ዘውፅእ ዘሎ ስለዚ ኣብይ ኣሕመድ 1,000,000% ርግፀኛ ኣብቲ ቀይ ባሕሪ ክረክብ ምዃንና ጎረባብትና ይፍተውዎ ይፅልዎ ብዘየገድስ ብምባል መጀመርያ ዝትብሎ ዘለኻ ዕዳን እዩ ክምልሰልካ እውን ኣይግባአንን እዩ ንከምዚ ዓይነት ዕዳን ዝምልስ ኣይኮንኩን ግን ንስለዚ መጎት ኢልና መፂንያ ዘለና እየ ዝምልስ ኣለኹ ኤርትራ ሉላዊት ሃገር እያ ሉላውነት ናታ ድማ ብዓለም ደረጃ ዝተኸበረ እዩ ባሕራን መሬታን ድማ ኣካል ናይ ሉላዊ መሬት ናይ ኤርትራ ስለ ዝኾነ ንስኻ ናብ ኤርትራ ገፅካ ትገብሮ ክለይም ኣንፃር ዓለማዊ ሕጊ እዩ ስለዚ ዝኾነ ነገር ትብለ የብልካ ኩሉ እቲ ትገብሮ ዘለኻ ዕንደራን ልዕሊ ሕጊ ረጊፅካ ትገብሮ ዘለኻ እምበር ዝኾነ ይኹን ጭብጢ ወይ ሰነድ የብልካን ነዚ ትዛረቦ ዘለኻ ሕጊ ከምዘይርዳእካ ድማ ባፉን ይብሎ ኣሎ ባፉን ማለት ባሃም ክንብሎ ንኽእል ብትግርኛ ፅቡቕቲ ትርጉማ ዘለኩም እስካብ ታሕቲ ሃቡን I'm getting sovereign sea access without details on how, where, and when. Can you enlighten me on that? We will ask our neighbors peacefully through exchanges of assets from Ethiopia. If not, we will resort to any means necessary. My country is your neighbor. So እንታይ ዝብሎ ዘሎ ብኸመይ መንገዲ ኢኻ ካብ ደገ ባሕሪ ክትረክብ እስከ ግለፀለ ኢሉ ፕሬዚደንት ኢሳያስ እዩ ዝምልእ ዝሓቶ ዘሎ እሱ ድማ ንሕና ኣብ ደገ ባሕሪ ብሰላማዊ መንገዲ ኢና ንደሊ ዘለና ነቲ ንደልዮ ዘለና ድማ በንካን ሃባን ኣብ ኢትዮጵያን ኤርላይንስ ገለ ክትወስዱ ትኽእሉ ኢኹም እዚ እንተዘይገርኩም ግን ብውግእ ብሓይሊ ክንጥቀም ኢና ይብላ ኣሎ ስለዚ መጎት እዚ ሓሶት እዩ ኢፍ ናት ዝብል ንሰላም ክትብል ፀኒዕካ
مس حدا سب سلامي نصرح الكيا انت ابي خانقم حيل خدكم يتبلت لغنا سلام حتى يكون كانت تقبر زلا زت ناي سلام كقبرك زي اللي سبي اللي فرحك تخوين تراي كم يرتراك تفرحك قال سلازي كنت تقبر الكيا لا تمل تسمعوا Your neighbor, and there is nothing we need from you. What now? Are you declaring war now against all of your neighbors, including Eritrea, if you do not get your way in front of the international audience? He is killing me. We stand ready for constructive engagement to work with Ethiopia to get legal trade sea access. We are ready to work with Ethiopia. كم زي تريوا زلهم إذا ضربا كم زبلو نحنا أفتقى بحري قربيت كائنا كاب أخذ ما ندلي بلنان مالت ما يندلي لتريك يندل قلي يندلي سلازي مساحة خلنا نقص سلازي يندل بحيلك توصل لك كمال الجيب لا بحيل انت خوينا خد نخلهم قرابت خاري خاخ تور مال الجيب لا سلازي كل تزرباناتو كم زي غير كاب انجليش نبعلم نخطو صوم خالون نفسه خاله دي بانكينج استراتيجي سلازي ارتراويان بحق اب ميديا زغبر زلو صاري كوردينيتد مخان دايا بينا زلنبر ናይ ብሓቂ ብሉፅ ዝኾነ ስራሕ እዩ ነዚ ጉዳይ ንብሎ ዘለና ድማ ጀዋር መሐመዱን ብግዲኡ ኣውፂዎ ነይሩ እንታይ ኢሉ ኣውፂኡ ነይሩ ለንቀነ ኣብይ ኣሕመድ ኒ ኣብ ሴኪሪቲ ካውንስል ንክመፁ ሓሲቡ ነይሩ ኣብ ጉዳይ ናይ ባሕሪ ዝደልዮ ዘሎ ኣብ ሴኪሪቲ ካውንስል ክመፅእ ሓቲቱ ከም ዝነበረ እዚ ኸ እንታይ ዝብል ዘሎ ኣብ ደገ ባሕሪ ይደልኹም ዘሎ ብመንገዲ ራሻ ገይሩ ራሻ ቼር ስለ ዝነበረት ኣብ ሴኪሪቲ ካውንስል እቲ ጉዳይ ክለዓለሉ ደሊ ነይሩ ራሻ ግን ኖ እዚ ኣይነልዕሎን ኢና ምስ ጎረባብትኻ ብሰላም ጌርካ ፍትሓዮ ብምባል ከም ዝመለሰትሉ ኢቭን ንሞስኮ ከይዱ ከሎ ናይ ኒኩለር ዘገለ ዝብል ንዑ ክልምን ኢሉ ከይዲ ከም ዝነበረን እንተኾነ እቲ ጉዳይ እቲ በዓልኩም ክትፈትሖ ኣለኩም the Russian did not want to be defeated by the Russian possibly Abiy is heading to Moscow to wash some milk, a metaphor suggesting he is going to Moscow to clean up, to clarify a messy situation, and you will not be able to get rid of. بحفشة جوار expose gear was نبرة ني راشا يخون خالات هجرات لمينو الأجندة of security council كبت عمو أفغاني إثيوبيا دو كولالو دلينيرو ما نم دوز بلالو كم زي لن تقول دايما ما زي الحجاون زي فتحون سلو زغني مزجور بابتها كوفي الكاتر داريخا كتفتح لك كامبر بخمس من قدك فتح كم زي كل إلى ملو سلزي بحفشة كم دري زلنا أبي أبزح عينت عندران هو تتاناتي كم زلون تكونتات جن كله أنت أريخي كم زلون حدا يرتراو دما أبرت أبي حنتي يرتراوي جازيتا زملا صوتلهم دما أوي كبلو سمي اللغو مصوب جورنال تبهاليا انت رقيبة يا بصغر با شير مقابلكم نيرجن أزي بزح صوتات سلزلني it would be very difficult to find it maybe another time كده لكم كفتني right now أبزك أربعة مساي سلزيلا I wish I could find it someday أنا تي assistant أب كم زكوا قبر كله حجزون إن دي زحلم يعني ساب حجة درجات لدي بس أحكو بتازلاتني كتاخذ ترايز لأن زيادة ما تزبلت أتمل سيانيرا እነ ዶክተር አብይ አሁን እነ ጀነራል ማነው ስማቸው የተማጆች እነሱ ፊልድ ማርሻል ብርሃኑ ጁላ እነሱ አሁን በያዙትና በሚሉት መንገድ ሄደው ኢትዮጵያ የባህር በር አግኝታ አንድ ወር የውጭ ንግድ ወይም የውስጥ ሸቀጥ በዛ ወደብ ማስተላለፍ ከቻለች ልደቱ የፖለቲካ ደንቆሮ ነኝ ከፖለቲካ ወጣ ወይንም ደግሞ የመጀመሪያውን ሸቀጥ ትልካለ በሱ እሱም ሌላ ማራጭ እዛው ስታር ያለውበትም እለቃለሁ ነው ማለት አይቻልም እንታይ ዝብለ ዘሎ ልደቱ ያለው ዛ ቪድዮ ዚያ ቫይራል ያኮይና ዘላ ብርሃኑ ጁላ ይኹን አብይ አሕመድ ብዝብልዎ ዘሎ ናይ ኣፍደገ ባሕሪ ዕንደራ ኣፍደገ ባሕሪ ኣምፂኦም ወደብ ረኺቦም ንቢዝነስ ዝኸውን መንገዲ ተኸፊቶምላ ኣነ ዓሸ ፖለቲካ ይርዳእኒ ፖለቲካ ድማ ንሓዋሩ ክገድፈ ኢሉ ስለዚ ብፍጹም ብግምጣሉ ድሕሪ ሕጂን ኢትዮጵያ ዝኣምን ሓይሊ ክህሉ ይኮነን ኣሚኑ ምስ ኢትዮጵያ ክሰርሕ ዘለ ሓይሊ እውን ክህሉ ይኮነን ስለዚ ብዓብዩ እቲ ንኸዶ ዘለና መንገዲ ንዓና ኣብ መንቀራቕሮ ዝእቱ ምዃኑን ኣብይ ኣሕመድ ድማ ነታ ንእሽተይ ዝነበረትና ዕድል እውን እንተኾነ ካልኣይቲ እንታይ ይውስኸላ እንተወሓደ ብሓይሊ ክትብል ተኮይንካ እውን እኮ ሓይሊ ክህልወካ ኣሎ ኢሉ ኢትዮጵያ ውሽጣዊ ኩነታታ ኩሉ ምስ ፈትሐት ኣብ ሰላም ዘለዎ ኩነታት ኮይና ነዚ ዘረባ እዚ ብሰላማዊ መንገዲ እንተዘየለ ግን ብሓይሊ እንተዝብል ሓይሊ ክጥቀም ዓቕሚ ኣለዎ ኢሉ ሰብ ከማን ፈርዩ ሽምግልና መገበር ኣለዎ ግን ዓለም ሓይሊ ከም ዘይብልና ትፈልጥ ኣላ ሓይሊ እንተዘለውና ውሽጣዊ ኩነታትና ምፈታሕና ኤርትራ ድማ ድንብርፅ ዝብላ ኣይኮነትን ካባና ወላ ሕብረት ሃሊና ወላ ሃሊና ዘተንብህ ዘረባ ገይሩ ስለዚ ኣብ ዝፍትኖ ዘሎ ሳክት ከላም ፋርቕ ምዃኑ ይነግር ናይ ብሓቂ ድማ ኢትዮጵያ ዓብ ክሳራ ከም ዘስዕባላ እዩ ዝነግር ንኤርትራ ስለ ደንገፀ ኣይኮነን ከይተዳለና ዝገበርናዮ ዘረባ ናይ ቁጠባ ጌርና ንሰግር
is incredible. The future is bright. The future is incredible. And I think fourth quarter of this year is going to be unbelievable for a host of reasons. So super excited. How do you think Bitcoin's going to go? I've always said that I think in time Bitcoin surpasses $1 million. I think with quantitative easing that we're going to have starting tomorrow when the كم تري ولا لون ودون دونالد ترامب بيتكوين لمليون كتكيد يزبل زلو أبو دما أبز خدا بزع بيتكوين بزع كريبتو يزارب زلو مغنياتو أبجبون أبجب سدرون سلزاتو لذي نزيوم تتو كنا بلا ما ينخلينا تخيل كان عم سميكا زدل السوق متاع ستاك ماركت أب كريبتو إنفست جبر بوحس من قدي وتسيد دما عقل جير كاتزبه هجي في الملاسينا ጎጃም ፈንደቅ አካባቢ በተካሄደ ውጊያም በአገዛዙ ሰራዊት ላይ ከፍተኛ ኪሳራ ደርሷል። በዛሬው በጎጃም የተጋድሎ እንቅስቃሴ የአገዛዙ ሁለት ኦራል ተሽከርካሪዎች ሙሉ በሙሉ መጋየታቸውንም በምስል ተደግፎ የወጡ መረጃዎች ያመለክታሉ። በጎንደር በወሎና በሸዋም በተመሳሳይ በሉና ተጋድሎ በርካታ ድሎች መገኘታቸው እየተመለከተ ነው። የዘውትር ተሳታፊያችን ያለፉትን ሁለት ቀናት ዘገባዎችን ሊያስቃኘን መስመር ላይ ይገኛል። ወደሱ በቀጥታ አልፋለሁ። አመሰግናለሁ መሳይ። አገዛዙ ጦር ከወልዲያ ከተማ መሽጎ የሚገኘው የአገዛዙ ጦር በተካሄደ ከምሪዮ ዘለና ኩናት ከመይ ብርትዕ ከም ዘሎን ከመይ ፋኖ ድማ ካብ መዓልትና መዓልቲ ካበይ ዝመጽእ ዘሎ ሓይሎም መመሊሶም እናሓየሉ ዝኸዱ ዘለዉ ኢና ንርኢ ዘለና ኣብ ፋኖ forces reportedly gained ground around Fandaqa, defeating federal troops and destroying over 100 military vehicles. العلميتي وتدرايان مخاين ويكا وتدرايان تشكركرتي كم زعنوي زنقرزلو including 2 field tracks كلته ناي ندادي سسكما مخاين دما كم زعنوي زنقرزلو قليل يكون 100 مخاين مالت تشكركار مالت بزح نغير يزي كم دما تي فدرال ارمي نابولديا زبحال بفلاي نتي مخاري سرينكا deploying نتبوتات زخسرو نمملاس ابز قبرو زلو فتنه بزح سراويت ينقساقس كم زلو كم دما بزح armored vehicles وتدراويان تشكركرتي ينقساقس كم زلو despite superior firepower ولا حيال زغونه صبللتنتنا يصوار متلو federal forces failed to secure control over these areas facing stiff resistance and tactical setbacks لذي ولا ججفو تدراوي أصواراتن كالن تلوم بأصوار دم أصبحهم كابتن فانو زعبن تخونو أبايتاجن زخون يكون لوتي قبرو كم زين لون كبيت زخون بدهون تقاومني قط ما كم زلون كمون أبكي لقلبوتات سعرتات يقط ما كم زلون أبنت أبتي قاشنا أزياء قداس سلزخونه جنبار قاشنا زبال federal units suffered another defeat وسخ كال سعرت كم زوردو ميزنا جرزلو weakening their operational momentum نتيجة بروم تبقى صوتات زد داخم صفيت كم زقت أمامي زنا جرزلو كمان internal clashes erupted within the federal ranks reportedly due to suspicion of infiltration or betrayal كمان ما أوش التناي بلتقنا سراويت زي متأمان سلوزلا وشتأمون بأسيا قاتم كم زلوا مخنياتو كدعاتن تلمتنا وشتأم كله كم زغل ويون مسفانو زتحابرا وشتأم كله كم زغل ترتارات سلوزلو raising كمان ما أبنبسهم أبنا حد حدهم متأمان كم زي لو مخنيات علي تاونتون سلوزلو تولي تروملو أم حراون تلو خينهم أم منقوم زلو سأجمع دماغ داكا ردوي. The cumulative losses suggest strategic disarray and declining morale within the federal forces. لذي تنريه زلنا بحفشة استراتيجية وسعرتن كمان ما نودق نام كل قلنا زخيزلو مورالنا نرزلنا مورالن الأمان تعرودي قدما وتحضراوي من قصاصات كل جزء نقد ميت كخدل زخل من قد كم زي لنا نرزلنا فانو كبيت زخونه بده هتات قتيمو نعبي نامبرك خيزلو زي أبشواك هون كله أبكال ما بسمو. دبار زوريانا عديس عداركاي زوريا كفتنيا وجا يتدرجسيون بلاي زلك إز بتلاقي كدبار كسك عداركاي محلاي بتدرجوا وجا يراس عمره وبن سوستنيا كور دب تألم تكذي كفلة طورنا شنا كفلة طور بجارة بعد الربوطة وجا تعجز طورنا كفتنيا وتدرج كسرة مدرسة كون استوقان بعده وجاهم بتلاقي بس عديس بزون كم تريد لنا بزون بزي سمين جوندر كمان ما سمين شوية مزول زلوا فانو launched a major offensive from دبراق to أندراقاي مالتيو resulting in heavy casualties among federal troops لذي كم زي بزون أب كله ناي رومو تناي فانو كالسي بستفل عليه جنبارا سلوزو خنا نتي بلتقنا ونازيو كبيديو معناته كم زي حدا سراويد حدا جنبار مسيزت كعكا يكونن حدا يكبب بوجنا أبز تعمو أبعدو أبز فلتو جبتاتن أخراناتن يدكرو كم زلنا أندري زلنا several Oromo regional forces
ስለዚ ናይ ኦሮሞ ፍሉይ ሓይልታት ማለት እዩ reportedly disguised ናይ ብልጽግና ወይ እውን ናይቲ ሰራዊት ናይቲ ሃገር ዩኒፎርም ተኸዲኖም ኣብቲ ቦታት መጺኦም ከም ዘለውን ከምኡ ድማ ተታሒዞም ከም ዘለዉ in ሰሜን ሸዋ ድማ Fano executed a calculated strike in targeting local militia units. Kamu abdi semen shwa kamu Fano ናይ ብሓቂ ሓያል ዝኾነ መጥቃዕቲ ያካይድ ከም ዘሎ ነቶም ብምልሻ ብግንባራት ናይ ምልሻታት ናይ ኣምሓራ ገይሩ ዝጥቀመሎም ዘሎ ንዖም ከም ዝሃረበን the militia leader accused of orchestrating killing of Amhara youth was neutralized. ከምኡ ድማ ሓደ ካብቶም ናይ ምልሻ ሓለፍቲ ተወለድቲ መንእሰያት ናይ ኣምሓራ ዝቐትል ዝነበረን ዘሳድድ ዝነበረን ከም ዝተቐትለ እዮም ዝነግሩ ዘሎ this action is signal a growing tactical reach and intelligence driven operations እዚ ድማ እንታይ የርኢ ኣሎ ፋኖ ስለያዊ ሓበሬታ ብዘለዎ ናይ ብሓቂ ዝለዓለ ደረጃ ብቅዓት ብዘለዎ መንገዲ ሰራዊት ናይ ብልጽግና ከምኡ ነቲ ምልሻ ናይ ምልሻ ኣብ ኣምሓራ ኮይኑ ኣብይ ዝጥቀመሉ ዘሎ ንዑን ዓቕምታቱ ንምድስካልን ከቢድ ዝኾነ ስጉምትን መጥቃዕትን ይገብሩ ከም ዘለዉ ስለዚ ፋኖ ናይ ብሓቂ ፀብለልትነትን ብሉጽነት ናቶም ሓይሊ ናቶም ዓቕሚ ናቶም እናበርትዐ ይኸይድ ከም ዘሎ ኩሉ እዚ ንሪኦ ዘለና ኣካል ናይቲ ኣብ ልዕሊ ኣምሓራ ዝነበረን ፋኖ ድማ እቲ ናይ ኦሮሞ ሓይሊ ዝገብሮ ዝነበረን እዩ ብፍላይ ፋኖ ሎሚ እቲ ናይ ኣምሓራ ሓይሊ ሎሚ ሓደ ነገር የብዕላ ኣሎ እንታይ ይስኸ ምሽት የሀገር መከላከያ ሰራዊት የሰሜን እዝ ያን ከጀርባ የተፈጸመበት ጥቃት 5ኛ ዓመት ሞልቶታል። ዛሬም በዚህ በቢሾፍቱ የአየር ወለድ ማሰልጠኛ ማዕከል ይህንን ጥቃት የሚያስብ የተለያዩ ስነ ስርዓቶች እየተከናወኑ ይገኛሉ። ከማለዳው ጀምሮ በተለይ ደግሞ የሰሜን እዝ ባለፉት ከሁለት አስርት ዓመታት በላይ የሰሜኑን የኢትዮጵያ ከም ትሪእዎ ዘለኹም እቲ ሰሜን እዝ ዝበሃል ኩናት ናይ ትግራይ ክጅምር ከሎ ከም ዝተሃረመ ብሕቁኡ ከምኡ ድማ ጥራይ ክዳኑ ጥራይ ዝባኑ ሃዲሙን ኤርትራ እዩ ኣወል ስዒድ ኣብ ዝሓለፈ ፅምዶውን ኣምፂዎ ነይሩ ሰራዊት ኤርትራን መንግስቲ ኤርትራን ህዝቢ ኤርትራን ኣብ ልዩ ኣስትዩ ክዳን ከዲኑ ከም ዝመለሶ ዝዝከር ኮይኑ ትማል ዝሰግዱልናን ዝምክሑልናን ዝነበሩ ሎሚ ተገምጢሎም ናብ ኤርትራ ኩናት ክጅምሩ ኣብ ዝፍትንሉ ዘለው መበል 50 ዓመት ናይቲ ሰሜን እዝ ዝወደቐሉ ብክብሪ ተዘኪሩ ይብለው ዕላማ ድማ ኣለዎ ስለምንታይ እዩ ንህወሓት ካርሙ ይዳለው ስለ ዘለው ነቲ ሰሜን እዚ ዝሃረሞ ሓደ ወታደራዊ ስምዒት ነቲ ህዝቢ ስምዒቱ ንምትንካፍ ነቲ ሰራዊት ድማ ነቲ ቀድሚ ሕጂ ዝሃረመካ ክትሃርም ተዳሎ ዝመስል ስምዒታት ንምፍጣር ዝገብርዎ ዘለው እዩ ከም ትሪእዎ ዘለዎም ቀፃሊ ወታደራዊ ሓንሳብ ናይ 50 ዓመት ሓንሳብ ናይ መበል ሚትንገለ ናይ ሰራዊት ናይ 85 ናይ 15 ደገለና ተባለ ኩሉ ግዜ ወታደራዊ ጽምብልን ፕሮፓጋንዳን ምስ ቀፀለ እዩ ማይክሮፎናት ድማ ኣብ ጅቦም ተሰኪሞም እዮም ዞርየ ድብላነ ሰራዊት ናይ ኤርትራ ኣብ ክንደይ ከማን ከይዱ ሓንቲ ግዜ ከም ዝተራኸ እዚኣቶም ግን ቀፃሊ በቃ እቲ ቴሌቪዥናት ናቶም ከምዚ ጥራይ ካትሪ ብዙሕ ዝኻ ኣብ ኩናት ኣብ ሓደ 2-3 ዓይነት ኩናት ዘለው ካልእ እውን ካብኦም ኣይትፅበን ኢኻ ኣብያ ብርሃኑ ጁላ እውን ኣብዚ ዝኾነ ዳይረኸብኩን ኣለኹ እምበር ገለ ብዛዕባ ባሕሪ እውን ተዛሪቡ ኣለኹኒ ከምዚ ክመፅእ ከሎ ኣጀንዳታት ናቶም እውን ምስኡ ዝተሓሓዝ ስለ ዝኾነ ካልእ ንባሕሪ ዝምልከት ሓደ ኣገዳሲ ዘረባ ድማ ተዛሪቦም ኣለዉ ሊጀመር አልፈልግም ከተጀመረ ግን አሰብ ደርሶ የሚመለስ የኢትዮጵያ ወታደር የለም። ይህን ያሉት የቀድሞ የኢትዮጵያ መከላከያ ሰራዊት ጠቅላይ ኤታማዦር ሹም ጄኔራል ሳሞራ የኑስ ናቸው። ጄኔራሉ ከሰሞኑ የአፍሪካ ቀንድ የውጥረት ምንጭ የሆነው የቀይ ባህር ጉዳይ ላይ ሰጥቶ የተባለው አስተያየት ከሩብ ክፍለ ዘመን በፊት ባልቋጩት የቤት ስራ ውስጥ ዳግም የመሳተፍ ፍላጎት እንዳላቸው ፍንጭ የሰጠ ሆኗል። የጠቅላይ ሚኒስተሩን የፓርላማ ንግግር ሁሉንም ሰምቻለሁ። በተለይ የባህር በርን በተመለከተ ስለ ኤርትራ የተናገሩት አንድም የሚወድቅ ሐሳብ የለውም ሲሉ የተናገሩት ሳሞራ እንደ ሀገር የባህር በር ያስፈልገናል። ሪወደሎም ዝኻ ጀነራል ሳሞራ ናይ ቀደም ቺፍ ኦፍ ስታፍ ናይ ኢትዮጵያ ዝነበረ እዩ ሕጂ ድማ ስልጣን ተዋሂብዎ ዘሎ እዩ ኩናት ናብ ኤርትራ ዝግበር ድማ አብይ አሕመድ ነዚ ንጻድቃን ገለ ኣሚን እዩ ዝኸደ ዘሎ ምክንያቱ ንኤርትራ ዝፈልጥዋ ሰም እዮም ንሻዕብያ ዝፈልጥዎ ሰም እዮም ንሳቶም እዮም ኣብቲ ናይ ሰሜን ግንባር ክሕግዙን ዝኽእሉ እንተዘየለ ዚሮ ሓበሬታ እዩ ዘለዎም ናብ ኤርትራ ሓደ ፕሮፌሰር ኣሎም ንርወይ ዘሎ ብዛዕባ ትግራይን ብዛዕባ ኣብን ክዛረብ ከሎ ጠቕላላ ብዛዕባ ናይ ሻዕብያ ስልቲ ናይ ሻዕብያ ኣካይዳ ናይ ኤርትራ ኣካይዳ ወላ ሓንቲ ሓበሬታ ይብሎም እቶም ብልፅግና ኢሉ ስለዚ እንድሕር ንዑ ክረኽቡ ኮይኖም ናብ ኤርትራ ገጾም ዝኾነ ነገር ክገብሩ ተኮይኖም ተጋሩ ክጥቀም ዘለዎ ተጋሩ ድማ ከም በዓል እዚ ማለት እዩ ንዑ ዝኣመሰሉ ጆም መንጋግ ኢልካ ዶ ካልኦት ዶ ንዖም ኩላቶም ወሲዱ በኣታቶም ይክገብር ዝኽእል ብሓፈሻ
ኣብዚ ሕጂ ንሪኦ ዘለና እታ ማጆር ኮይኑ ተዋጊ ዘይተዓወተሉ ሕጂ ድማ ናብ ዓሰብ ከይዱ ስጉምቲ ክወስድ ምዃኑ ናብ ዓሰብ ተበፂሑ ድማ ካብኡ ክምለስ ደሊ ኣጀንዳ ከም ዘይብሉ እዩ ዝነግር ዘሎ እዚ ትሪእዎ ኣለኹም ተብለው ብተደጋጋሚ ንሰምዖ ዘለና ዘረባ እዩ እቲ ፕራይም ሚኒስተር ዝበሎ ብዛዕባ ኤርትራ ድማ ኩሉ ከም ሰምዖን ኣብ መሬት ዝወድቕ ዘረባ ከም ዘይነበረን ኩሉ ድማ ክትግበር ዘለዎ ምዃኑ እዮም ዝነግሩ ዘለው ወል ድሕሪ እሱ ኮይኑ ተሓሳብካ ንሪአካ ኢና ናበይ በፂሕካ ባሕሪ ዲኻ ከተድሕን ክትመፅእ ንዓሰብ ዲኻ ሒዝካ ክትወፅእ ወይስ እንታይ ከጋጥመካ ናይ ጉዳይ ናቱ ኸውን እቲ ጠራዕራዕን ምፍርራህን በዚሑ እንዲ ዘሎ ብሓፈሻ ከም ንሪኦ ዘለና በዓል እዚኦም እቶም እንደ ኢትዮጵያ አይነት ሰራዊት አሁን ዓለም ላይ አለ ብዬ አላም። ምክንያቱም በቀላል ስለሚማረኩ ናቸው። በዓለም ላይ በጣም ተፈላጊ ከም ትሪእዎ ዘለኹም ብርሃኑ ጁላ ዝኣምነሎም ዘሎ ሰራዊት እንታይ ከም ዝመስሉን ኣብ ከመይ ኩነታት ከም ዘለውን ካብ መዓልቲ ናብ መዓልቲ ኣብ ምንታይ ይወድቁ ኣለዉ ንሪኦም ዘለና ኢና እዚኦም ጥራይ ግን ኣይኮኑን ካልኦትን መፅኦም ኣለዉ ለንቀነ ዳርጋ ኩላ ካብ ጉድጓዳ ወፂኣ ከምዛ ዝበልክኹም ነፍሲ ወከፍ ኣብ ጎኒ ኣቢ ዘሎ ኣብ ቴሌቭዥን ቀሪቡ ክዛረብ ክኽእል ኣሎ ብዛዕባ ባሕሪ ተባሂሉ ዘሎ ናብ ኤርትራ ወራር ሰፊሕ ዝኾነ ዘመቻ ግበሩ ናይ መወዳእታ ቅላዕ ኢና በፂሕና ዘለና እዮም ዝብሉ ዘለው እቲ ዕላማ ድማ ነዚ ይመስል እነ አፄ ቴዎድሮስ እና አፄ ዮሐንስ ይህን ባህር በር ለማስከበር ትግል አድርገዋል። የሸኙበት ያሸነፉበት ይልቅም ሙከራ አድርገው ነበረ። ግን ያኔ ድርቅና የሰራዊት ስንቅ ችግር ብለው አልቀጠሉበትም እንጂ አድዋ ሲያሸንፉ ድንበሩ እንኳን ተሻግረው እና አሉላ እንሂድ እያሉ ነበር። እቴጌ ጣይቱ መሄድ አለብን ሲሉ ነበሩ። ግን እሳቸው ይሄ ችግር ሊያመጣብን ይችላል ብለው አስቀሩት። አፄ ኃይለ ሥላሴ ግን መለሱት። ከም ትሪእዎ ዘለኹም ምኒልክ እዩ ነቲ ባሕሪ ዝኸልከለና ቀደም ከመለሶ ዝኽእል ነበረ ሃይለ ሥላሴ ግን መሊሶም መናበለ ነቶም ነገስታት ናይ ሽዋ እናፀብፀበ ስምዒታት ናይ ኣምሓራ ንምትንካፍ ንህወሓት ድማ ንክሃርሙ ክብገሱ ከም ዘለዎም እዩ ዝገብሮም ዘሎ ወል ተወለድቲ ኣምሓራ ብፍላይ እቲ መንእሰይ ወለዶ ፅቡቅ ገይሩ ተረዲቦም ኣሎ እኛ ኢትዮጵያውያን ነን ብለን ለሀገራችን ባንዲራ ዋጋ ስንከፍል አጥንት ደማችንን ስንከሰክስ ትምክተኞች ኢትዮጵያ እናንተ ብቻ አይደለችም ኢትዮጵያ አትበሉ አጉል ኢትዮጵያን ሽፋን አታርጓት ተብለን ስንገፋ ከኢትዮጵያ የበለጠ ስም ስላለን አማራ ነን አለ አማራ ነን ብለን አማራነታችንን ይዘን ደግሞ አሁን ደግሞ አማራ አይደላችሁም ተብለን እየተገደልን ነው። ስለዚህ አማራ ነን ስንል በአማራነታችን ስንጸንተን ስንቆም ምን ያሉ መሰላችሁ ድሮም የውሸታችሁ ነው እንጂ ኢትዮጵያን አትወዳትም ብለው እኛ ኢትዮጵያንን ዘራፍ እያሉ የሚውሉ አሉ። ስለዚህ የግብፅን ጦር የሚመክቱት እነሱ ይሆናሉ ማለት ነው። እኛ በጣም ቢዚ ነን ባይዘው እንታይም ዝብሉ ዘሎ መንስያት ናይ ኣምሓራ ብልጽግና በዓልኩም ዝፈጠርኩም ጉድጓድ ንሕና ምሳኹም ኣቲና ንባሕርን ጣሕርን ኢልና ንሞተሉ ጉዳይ የብልናን ቀደም ኢትዮጵያ ክንብል ከለና ናትኩም ጥራይ ድያ ንበይና ስሱዓት ደገለዶ ትብሉና ነርኩም ሕጂ ገዲፍናኩም ኣምሓራ ኢና ኢልና ኣለና ንሕና ኣምሓራ ምስ በልና ድማ በይና ትጭፍጭፉና ኣለኹም ስለዚ በይና ትጭፍጭፉና ኣለኹም ግብፂ ድያ ክትመፀኩም ኤርትራ ድያ ክትመፀኩም ሂድ በይንኩም ግጠምዎም ንዓና ይተሓውሱና ንሕና ቃንዛና ዝግደሰልና ሰብ የለን ጉዳይና ጥራይና ክንገብር ጉዳይና ኣምሓራና እናበሉ እዮም ዛረቡ ዘለው ብሓፈሻ ከም ንሪኦ ዘለና እቲ ናይ ኣምሓራ ህዝቢ መንእሰይ ብፍላይ ድማ እቲ ኢሊት ናይ ኣምሓራ ዕላሙ ታርጌት ናቱ መን ምዃኑ ፈሊጡ ለልሱ ድማ አብይ አሕመድ እዩ ስምዖም እዚ እንችላለን አሁን ሰላማዊ ህዝባዊ እምቢተኝነት አፍጥጦ እየመጣ እንደሆነ እየታየ ይሄንም ተገንዝቦ መንግስት በከፍተኛ ፍርሃት ውስጥ እንደሆነ እያየን የተለያዩ እርምጃዎችን ሲወስድ እያየን ነው። አዲስ አበባ ከተማ ታይቶ የማይታወቅ አይነት ነው ሰራዊት ነው የጸጥታ ሰራተኛ ነው እያሰማራ ያለው እና እያንዳንዷን ነገር በፍርሃት በጥንቃቄ ለማየት የተገደደበት ሁኔታ ተፈጥሯል። ዓለም አቀፉ ሁኔታ ራሱ አሁን በተለያዩ አገሮች እየታየ ያለው የሰላማዊ ህዝባዊ እምቢተኝነት እንቅስቃሴ ህብረተሰቡን እያነሳሳው ስለዚህ አንድ የሆነ እንቅስቃሴ ከፊታችን ሊመጣ እንደሚችል እየታየ አብይ አሕመድ በቶም ናይዚ ስነ መጎት ናይ ልደቱ ያለው ኩሉ ግዜ ስነ መጎት ናቱ አብይ አሕመድ በቲ ወታደራዊ ምንቅስቃስ ጥራይ ኮነ ከወድቅ ባህላ እዩ እንታይ ዳ ብዓብዩ ናይ ህዝቢ ምልዓዓል ህዝቢ ኣመና ሓሲብዎን ከፊይዎን ስለ ዘሎ
ናይ ህዝቢ ድማ ግድን ተፈንጂሩ ክመጾ ምዃኑ ተረዲይዎ that's why ብዙሕ ናይ ስለያ ናይ ጸጥታ ናይ ህዝቢ ንምቁጽጻር ተባሂሉ ኩሉ ዓይነት ፖሊስን ቴክኖሎጂን ከቱ ዝፍትን ዘሎ ነቲ ህዝቢ ንምቁጽጻር ምክንያቱ he knows very well ኣብ ኢትዮጵያ ብፍላይ ኣዲስ ኣበባ እታ ጉዳይ ኢትዮጵያ ግደፎ ትኻል ኣዲስ ኣበባ ኣብ ኢትዮጵያ ፖለቲካ ክቅየር ትኮይና ኣብ ኣዲስ ኣበባ ይፍጽም ኣዲስ ኣበባ ጥራይ እንድሕር ሒዙ መንግስቲ እንታይ ኢሉ ኣብይ ኣሕመድ ኣብ ናይ ፓርላማ ዘረባ ዝክርዎ ተኮይንኩም ሱሳሚታዊት ቁጠባ ናይ ኢትዮጵያ ኣብ ኣዲስ ኣበባ እዩ ዘሎ ሱሳሚታዊት ስለዚ ሱሳሚታዊት ቁጠባናቶም ኣዲስ ኣበባ እንተሎ ኣዲስ ኣበባ ጥራይ ተቆጻጺርካ ኢትዮጵያ ኣለያ ትበሃል እዚኣ ገይም እዚኣ ብዙሕ ሰብ ይርዳእኒ ሱሳሚታዊት ቁጠባ ናይ ኢትዮጵያ ብፍላይ ኢንካም በሆቴላትን በቱሪዝምን በገለን ዝበዝሕ ኢንካም ናቶም ካብ እዩ ኢትዮጵያን ኤርላይንስ አውሎ ቴሌኮም አውሎ ኩሉ ትካል ሰርቪስስ ዝወሃብ ባንኪንግ ሆቴልስ ገለመለ ኩሉ ኣብዩ ዘሎ ስለዚ ኣዲስ ኣበባ ሱሳሚታዊት ጂዲፒ ናትና ኣብዩ ዘሎ ነዛ ኣዲስ ኣበባ ጥራይ ተሒዝካ ኢትዮጵያ ዘላያ ትመስል እምበር ኢትዮጵያ እኮ ክትቃጸል ነዊሕ ሃገራ ስለምንታይ ደይ ትወድቕ ዝብል ሰብ ኣሎ ኣዲስ ኣበባ ይትቁጠባ ናይታ ሃገር እዛ ኣዲስ ኣበባ እንድሕር ሒዝካ እታ ሃገር ከም ዘላ ይትቁጸር ትኻልእ ደቦምን ገለመለውን ካብ ዘይርእይዎ እኮ ነዊሕ እዮም ገይሮም ስለዚ ከምዚ ንሪኦ ዘለና ዘገርም ኩነታት ናይ ፍጻሜታት ኢና ንርኢ ዘለና ነዚ ፍጻሜታት ድማ ኩሎም በብወገኖም ጽቡቅ ገይሮም ዲስክራይብ ክገብርዎ ንርኢ ኣለና በዚ ድማ እቲ ናይ ኣምሓራ ሌት ናብ ጌታቸው ዘቕንዐ ድማ ስምዑ እንዲህ አይነት አጎብዳጅነት ብፍላይ ናይ ጌታቸው ኣብዚያ መዚ ስምዑ ብርሃን ልፍዓተ ኢልዎ ዘሎ ኣብ ኖርማል ኣብ ዝኾነ ሜንታል ማይንድ ሴት ወይ ከዓ ሜንታል ስታትስ ኣይኮኑ ዘለዉ እዚኦም ናይ ስልጣን ስኽራን ኣለዎም ህረፍ ናይ ስልጣን ጌታቸውን ጻድቃንን ወዲ ወረደውን በዓሉ ካብኡ ከዓ ናይ ቂም መጠኑ ዝሓለፈ ስኻነ ናይ ቂም ጻውራ ኣለዎም ኣብ ርእሶም ቂመኛ ዝኾነ ዓቕም ዝሓለፈ ናይ ስልጣን ህረፍ ዘለዎ ሰብ እቶም ነውርን ንውራትን ኣይረኣይዎን ኣብ ኖርማል ኣብ ዝኾነ ሜንታል ማይንድ ሴት ወይ ከዓ ሜንታል ስታትስ ኣይኮኑ ዘለዉ እዚኦም ናይ ስልጣን ገብሩ ብስሩ ናይ ዘውዝኒሄ ጀነራል ናይ ህወሓት ማሕበራዊ መሰረት ዝበሃል ቦታ ፈልዩ ተዛሪቡ እዩ ታይ ኮይነ ታይ ድሕሪ ሕዚ ታይ ከይመፀኒ ታይ ከይመፀኒ ኣነ ተሰኪፈ ዝኾነ ነገር ከይወለድ ዝኾነ ነገር ከየምፅእ ኢለ ክገድፎ ትግራይ ኣብ ዓፋር ምዕጣቑ ሓይሊ መሓዝ ከም ዝደሊ ብግልፂ እዩ ዘርኢ ትግራይ ከመይ ገይሩ ከዋግእ ከም ዝደሊ ብግልፂ እዩ ዘርእሎ ምክንያቱም ኣብይ ኣሕመድስ ተጋሩ ክጭፍጭፍ ይወፅ ጀነራል ጻድቃን ግን ኣብ ኣክሱም ጋብ ዘይተሸለመ ሕዚ ዝኸባቢ እዚ ናይ ለውጢ ሓይሊ ከባቢ እዚ ናይ ለውጢ ሓይሊ ኣይኮነን ወይ ድማ ማሕበራዊ መሰረት ናይ ከም ትሪእዎ ዘለኹም ጻድቃን ይኹን ጌታቸው ረዳ ናይ ብሓቂ ብህዝቦም ዝተዋረዱ መራሕቲዮም ኮይኖም ዘለዉ ታችነት እንዴት ለሀገር የተደረገ መልካም አብይ ወደ ሰፊ በመሆኑ በፍቅር እንደመር በይቅርታ እንሻገር የሚል እምነትና አቋም ያለው ሰው በመሆኑ የመጣ ነው የሚል እምነት የለኝም እውነት ለመናገር አሁን ቅድም የተናገርከው በተለይ ጌታቸው አብይን ደጋግሞ የገለጸበትን ቋንቋና ሁኔታዎች ግምት ውስጥ አስገብተ እኔ አብይ ከበታችነት ስሜት ሊሰማው የሚችለው የስሜት መጎዳት በጣም ኃይለኛ ከመሆኑ የተነሳ ጌታቸውን እዚህ ቦታ በማምጣት የሚበላውንም የሚጠጣውንም የሚተኛበትንም የሚንቀሳቀስበትንም ሁሉም ነገር እሱ አሟይ ሆኖ በሱ እጅ እንዲወድቅ አድርጎ እሱ ብቻ አይደለም እሱ በሚፈጥራቸው መድረኮች በሙሉ ያን ችሎታን ብቃት የሌለው የፖለቲካ ድንክ ነው ብሎ አደባባይ ያዋረደው ሰውዬ አብይን የሚያክል ግዙፍ መሪ በኢትዮጵያ ታሪክ ታይቶ አይታወቅም እንዲል በዛችው ምላሱ መልሶ እንዲል በማድረግ እየተበቀለው ነው የሚል እምነት ነው ያለኝ እንትሪ ወደለኹም ጌታቸው አብይ አሕመድ ሕኑይ ድፈድደሎ ይበቃ በሐጽር ተረባህታዩ አብይ አሕመድ ጌታቸው ቀደምና አብይ አሕመድ ዕሸል ዘይግቦ ቦታ ብፍጹም ንፖለቲካዊ ቦታ ዘይግቦ ካብ ሻብዓይ ክፍሊ ዘይሓለፈ ሰከንደሪ ከማን ዘይወደአ ኣነ ብሓቂ ባሃም ዝኾነ ፖለቲከኛ ክብሎ ፀኒሑ አብይ አሕመድ ድማ ከብዱን ክራውንቱን ሆቴሉን ገዝኡን ከዲኑ አብይ አሕመድ ዝዓበየ መራሒ በሊሉ ኣብ ንሱ ዘዘፍቀደሉ ክንስነስን አንጻር ህወሓት ንዖም ንምጥፋእ ብኡን ብጻድቃንን ክሰርሕ ናይ ብሓቂ ዝግረም አብይ አሕመድ ቀሊል ከም ዘይኮነ በዚ ካትፈልጥ ነቶም ተማሪኾም ዝመፁ ልክዕ ኣበይ ቦታ ይጥቀመሎም ኣሎ ናይ ብሓቂ ዘገርም እዩ ንተጋሩ ድማ መወዳእታ እቲ ኩነታት ጽምዶይት መድሃኒት ክኸውን ዝኽእል ነቲ ጽምዶ ዝተረድአ ጥራይ ድማ ነቲ ኩነታት ክርድኦ ዝኽእል ሓፈሻ እቲ ኩነታት ንጹር እዩ ዘሎ ናብ ትግራይ ክግበር ዝኽእል ኩነታት ኣብዚ እዋን እዚ
ኣብ ከባቢና ዘለው ህዝቢ በተለይ ንኤርትራውያን ሰላም ዝደሊ ናይ ኤርትራ ህዝብን መንግስትን ንሰላም ደው ምባል ክንቅጽለሉ ኢና ጆኖሳይድ ንዝቐጽል ሓይሊ ከዓ ኩሎም ጆኖሳይድ ዝቃወሙ ሓይልታት ኣብ ከባቢና ዘለው ኣምሓራ ይኹን ኤርትራ ይኹን ኣጎብ ይኹን ዓፋር ኣብ ጎኒ ህዝቢ ትግራይ ክኾኑ ኣብ ጎኒ ሰራዊት እዚ ክኾኑ ከዓ በዚ ኣጋጣሚ እዚዩ መልእኽትና ንሕልፍ ምግበይ ነዛ ዘረባ ዝበላ ከም ሕሱም ኣቆጢዓቶም ከም ዘላ ይዝንገር እዚ ናይ ጀነራል ምግበይ ዘረባ ካሎ ጀነራላቱን ተመሳሳሊ ዘረባ ስለ ዝሃቡ ኣብ 4 ኪሎ ኣብ አዲስ አበባ ኣንጻሮም ሰፊሕ ዝኾነ ፕሮፓጋንዳ እዩ ዝግበር ዘሎ መቸም እቲ ህዝቢ ኢትዮጵያ ብተፈላለየ መንገዲ እንዲወዲቁ ዘሎ ነቶም ናይ ብልጽግና ኦሮሞ ዘማኽርዎም ዘለው ካስምዑ ብልጽግና መንግስት እንደ ምክር ውሰዱት አሁንም ከኤርትራ መንግስት ጋር እና ከኤርትራ ህዝብ ጋር ጦርነት እናረጋለን እያላችሁ ብዙ ፉከራ እየፎከራችሁ ነው። እኔ አማራ ነኝ። እንደ አማራ ከኤርትራ ህዝብ ጋር እና መንግስት ጋር ምንም አይነት ችግር የለብኝም። ግን እናንተ የብልጽግና መንግስት ኦነግ እንዳትረሱ ፍየል ሲጠብቁ ስለነበር በደንብ አድርገው ያውቃቸዋል። ለምሳሌ ትናንትና ኤርትራ ላይ ፍየል ሲጠብቁ የነበሩ አመራሮች ውስጣችሁ ላይ የሆነ ነገር ቀብረው ቢሆንስ ልክ ኤርትራ አካባቢ ሲደርሱ የሚፈነዳ ማለት ነው። እንታይ ዝብለው ዘሎ ኦሮሞ ቶም ሻዕብያ መልሚሉ ዝዕበየኩም ፖለቲከኛታትን ካልኦትን ተጠንቀቁ ንሕና ምስ ሻዕብያ ፀገም የብልናን ኩናት ክንገብር ኢና ትብሉ ዘለኹም ግን ምናልባት ቀደም ሻዕብያ ብኤርትራ መግቡ ከብልዑኹም ከለዉ ብሰዓታት ዝትኮስ ፈንጂ እትዮም ኢልኩም ከይህሉ ሞነ ኤርትራ ምስከትኩም ዶብ ኤርትራ ምስ በፃዕኩም ከይትፍንጀሩ ተጠንቀቁ ከም ምኽሪ ከም ሓውኹም እየ ዝበኩም ዘለኹ እናበለይ ዘማኽሮም ዘሎ ኤኒዌይ እቲ ኩነታት እንታይ ከም ዝመስል ኩሉ ሰብ ኣብዚ እዋን ዘስተብሂሉ ኣሎ ለንቀነ ሓድሽ ነገር ወፂኡ ኣሎ ንሱ ድማ ምናልባት ብኩሉ መንገዲ ምርኣይ የድሊ ከምዛ ትሪእዋ ዘለኹም እዮ ዋላ ኣነ ያው ትፈጥ أسمر مملاسي ذهب كوخا أجندة ونيرا ما أفتي إمباسي زرلو أفتنا يتبع إمباسي زجبر ليلان قليلان سخاون بسيح خايخا من قصير تراون بسيح هو أيو زي تليفون مس أول سعيد سجبري كبير ترى زميل كتب عقلات بقول كي زغرو كلكم قداني رومو صباح نقول خمس مسو سامع له بسرعة كابتن مسو سامع له إمباسي من قصير يتبع إمباسي خوينسي تجارو رحنا على نافلة جنزة ونتقبل نبي تبع خلنا نخمر سومس ببلع بجنزة كم زمان لسه أو ميديا زغلس تتجلس أو سأجمع ولا هندس أجمع نقاط أمم مسيو 3 عامات 4 عامات نانكرات تمثل إحنا يتبع من قصة إمباسي جنزة نتقبلهم بلعوهم غير الدسابة اليوم ولا أنا لا تفضل مسخاب يتسوي مسخاب عقارة تزرقوا كامون أو زجبر أو زوم بس أبزاتهم تحت يكون عقارة تجارون كمل سجلوا أفت إمباسي كونيلو زخونه انتاي زبحال زلو كاب just give me a second حنت خبركم زمصو تغارو لعلميت زخون تغارو زمصو يا سمعنا نيرنا تغداي اسكاب زكراونين اينات سبينا اميتنا نيرنا نمبر ያው ተፈጠ ሀብት ጉዳይ ወላለና ደግሞ استابرال ስንሽተ ነገርና ብዛው እንመን ከመይ ዘውል ተጋሪው መጸለው እንኳን ሐን መጻኻና ወደደቢት ከመይ ተኸውን مرحبا إلى بعد عن طريق كمي تكون قرم يخبر لي سلكي دنقتكم زي دولي الكاسل زل حلقة قاطعمي تزينا بصيحني عبي ارترا تأثيرهم زنورو تقارو بالسفر عليه مخنيات عبي سرپرايز بزبها الملكعو عمارات خمتاوهاوهم كنبر زدلي عدو يو غزو يو خنبر اللو نبر يغليو ناب تقراي خديز بالكعا تعدل تفاتير اللوز والسميع اللهم زي اختبرها الليلة ليه وبالتالي أبكي نبرة صوتها والشبري أب عدوى من المتحدة كان نبرة بالتمينة هندبت إذن الله معتنا نقوم أبتحك غير لسانهم أخواب الميت الزغونية تمرجع أبتني حوادهم خون سلالو أقدموا حدا جيجاز غونا حضريك أسميعي سلالنا وركو أقدمهم كيدهم نيرو من جم وخمقوا بجب خلصنا عطاتهم أقدمهم استقرادهم بتتحيزهم بنبوري أمنيرهم عشان في قلم على تيب جي مس
بقوي حضريتها خط محلال فاسم إحنا نيرنا تشويهم زنورو ولا ملذبني نزي لما الرامو نظم لايلومي أبتحت غير زنورو من بسير تراغ زبرو حدقات مسرت يموتهم حديثنا زنبرنا قطري بإفساد توم زنورو كلهم قوتي تسعيدنا الحار حيدنا يوم مدينة أبكرني حواتهم أبكرني هزري أبكرني زير بران وزدقائي مارتين كتهم كودو تداليو مرشاهم كودو قوليهم كتهم كترفو تداليو كترفو قوليهم مرشاهم انتايلنا مرشاهم العلم كتهم دوزحو كترفو تدالي أمنيرهم مزحتهم سبحدار بديهم إرتراويان بابهم إرتراويان بعد بيتهم إرتراويان زرقوهم سلطهم مزحتهم مالتي إساتهم من ترسين لهم ولا بابهم من بديهم من تزاروا كوينهم إرتراويان ويحمد سلطورو وانت تعرفوا له فمقالوا أطلن لهم حالتي عب سبندفرا መቸም እዛ ጉዳይ ትሰምዑ ዘለኹም በብዙሕ መንገዲ የሰሚዐያ ዘለኹ ጥሩይ ዝኾነ ሓበሬታ ንክንወስድ ኢለ ተጋሩ እንተነይሮም ኢትዮጵያውያን እንተነይሮም ተፈቲሖም ንዓዶም ክኸይድ ከሎ እስር ክፍታሕ ኢና ንደሊ መቸም ገበን ዝገበሩ ተኮይኖም ተረዳድዮም ክኾኑ ተስፋ ንገብር ብውፅኢት ናይ ክልቲኡ ወገን ዝኾነ ይኹን ከምኡታት ነገር ተተገበረ ኣነ በዛ ነፍሰይ እሱር ዝኾነ ይኹን መንገዲ ገበነኛ እንተኮይኑ ገበኑ በክሳብ ዝውድእ ክእሰር ክኽእል ኣሎ ካልእ ናይ ፖለቲካ ምትእስሳር ዘሎ ገበነኛታት ግን ፖለቲካ ክቀያየር ከሎ ክፍትሑ ንቡር ስለ ዝኾነ ከም ዝብሎ ዘሎ ግን ምስ ፖለቲካ ዝተሓሓዝ እውን ዘለዎም ኣይኮነን እሱራት ዝፍትሕሉ ብዙሕ መድረኻት ክንሰምዕ ናተይ ትምኒት እዩ ግን ንኣወልካ ካልኦት ዘረባ ምስኡ ኣተሓሒዞም ክዛረቡ ዝሰምዕዎም ካለኹ ኣብዚያ ስምዕዋ እስኪ ሰባት ኣነ ፐርሰናሊ ኣብቲ ናይ ኤርትራ ፖለቲክስ ኢደ ከእተ ይደልን ትፅምዶ ክስጉም ተኮይኑ ንቅድሚት ኦንሊ ኣብ ማሕበራዊ ጉዳያት ህዝቢ ምስ ህዝቢ ኣብ ዘቀራርቡ ጉዳያት ኢደ ኣብ ናይ ፖለቲክስ ኤርትራ ወይ ከዓ ኣብ ናይ ኤርትራ ፖለቲካ ከየእተኹ ክፀል እየ ዝደሊ ጀስት ከምኡ ክኸውን ኣለዎ ብወገን ኤርትራውያን ኣሕዋትና እውን እቲ ናይ ትግራይ ፖለቲክስ ንትግራይ ገዲፎም ኦንሊ ኣብቲ ህዝቢ ትግራይን ህዝቢ ኤርትራን ዘቀራርብ ነገር ጥራሕ ተሰርሑ ርእይቶ ኣለኒ ንኣብነት ብዝኾነ ዩቲዩብ ህድሞና ፕሮሞሽን ይመስለኒ ብዛዕባ ዝኾነ ሓሳብ ዝተፈንዎ ነገር ነይሩ ታደሰ ወረደ ዓለም ገብረዋህድ ተወልደ ዕንበብን ኢሳያስ ታደሰን ተጠንቀቕዎም ገለ ዝብል መልእክቲ ዓይነት ዝተመሓላለፈ ኣለኹ ካብ ወገን ኤርትራ ፅምዶ ዘተሓባብር ሰብ እዩ ከምኡ ዓይነት ወፂ እዩ እዚ ጥቡቕ ይመፅእ ናይ ትግራይ ፖለቲክስ ዝተጋሩ ጥራሕ እዩ ክግደፍ ድማለኒ እዚ ሕጂ ዝብለኩም ብቐጥታ ንቲዲኤፍን ሕወሓትን ዝምልከት ኮይኑ ነዞም ሕጂ ዝገልጾም ሰባት ብጥንቃቐ መነፅርኩም ኣጥሪኹም ክትርእይዎም ዘለኩም ሰባት እዮም ባዕሪኡ ናይ ሰራዊት ትግራይ ናይ ናዕቢ ኩነታት ንምምርማር እውን ክሕግዘኩም እዩ ኣስማት ክዝርዝረልኩም እየ ኣስተውዕሉ ታደሰ ወረደ ዓለም ገብረዋህድ ኢሳያስ ታደሰ ሓላፊ ፕሬዝደንት ቤት ጽሕፈት ተወልደ ዕንበብ ሓላፊ ስለያ እዮም እዞም ዝገለጽኩልኩም ሰባት ትግራይ ብጥንቃቐ መነጽረ ኣጽርያ ክትርእዮም ዘለዋ ሰባት እዮም ይገብሩ ኣለዉ እንተበልና ድማ ኣብይ ኣሕመድ ሰራዊቱ ናብ ሕሞራ ክወቱ መጽናዕቲ ይገብሩ ብፍላይ እዞም ናይ ሓራ መሬት እኽብካብ ዝብል ኣሎ ቶስት ናይ ምዃን ተበጉሶ እዚያ እታ ዘረባ ትዝረብ ዘላ ማለት እዩ ትግራይ ዓድና ኣብቲ ናይ ትግራይ ፖለቲከኛ ኣየናይ ሕማቕ ኣየናይ ፅቡቅ ዝብልስ ብደንብ ንፈልጥ ኢና መን እዩ ዝጠቕመና መን እዩ ዝጎደናስ ብደንብ ኣፀቢቕና ንፈልጥ ኢና ኣነ ኣብ ናይ ኤርትራ ፖለቲካ ኢደየቴ ንሓጎስ ክሻ ተጠንቀቕዎ ንኢሳያስ ተጠንቀቕዎ ንኣብርሃም ካሳ ተጠንቀቕዎ ዝብል ተኮይነ ብቐጥታ ኢደ ኣብ ናይ ኤርትራ ጉዳይ የእተለኹ ማለት እዩ ስለዚ እዚኦም ቦርደር ክህልወና ኣለዎ ቦርደር ክህልወና ኣለዎ ከም መተሓሳሰቡ ማለት እዩ ዌል ታዘረባ ናይ ብርሃነ ናብ ወለያ ምናልባት ኣወልተ ደይሰሚዕዋ ኢለ ኣሚን ናተይ መርገፂ ኩሉ ግዜ እዩ ትግራይ ጉዳዮም ባዕሎም ኣለዎ ምናልባት
سلاوي حبريتا مسجار تقين بوشت مسمر كزار عربي يقولوا أبوليتيكا ناي تجراي إرترا أبتوش تاو قدايناتهم إذن تزي تنا نزبلا زلنا إبراهيم قبلتيا سخاتكم كما أخذ قبر تدخلوا دا يتحطوا سخاتكم زي أفكم كتحزوا تدخلوا دا كابوليتيكا ناتنا يدت تقندي متحساسبك خون زغلنبر إرتراويان أب قدايناتكم من البات أنا أول كوش إرترا سلوزوس سميعتهم كتكون تخيليا ولا قداس حبريتا تدبره بزخانة كم تريواز لهم تسمعوا لهم تتصم دما ناب لا ما كبت تقين مكبار كل ولهم تريد تصبغيو حسب كام دقيقة كام جلسون أنا يسألوني وش تاو قدايناتكم إننا تونينا وش تاو قدايناتنا مسقول لي تاتو بعلنا كن عرية قدف لنا مالتها لبام بخري زرباي سأقام يبلون I don't think بيرتراون بزح تقاومات قد مزغل كويني سمعنني بحفشة تكونتات نبي قصيم عبلالو نريا لنا بفلاي زاناي أمس هايلا دما أولاً هايلا سيصبغ زبدنا ينبرومن زي أركتا غيرولو كم زاد ريواز لهم تعرك دما أمس كله كتكون تسفان قبر مسحوات كام سير تراويان كا أمون غير تراويان وزيادة أركن سلام دما كقتل تسفان قبر أتي كم تي نتجارو بوليتيكا قد دايت يكون ولا تيزلو مدرك بوليتيكا كاير سلزلو زفتحون تلو أبير تراب زخوني يقول مغنيات في اللاي بوليتيكا وانتصار زلو نهاجر دم حدا جازي يكون دما كم عدل كجاتمم كم يرتراوي تمنيتي كل جزء لعليو مغنياتو ريكونسيليشن زلنا مدرك أبوتات أتوكير كات زربلي كنا بزوج زربلي مخالجن حج زلنا مدرك كيناتو ورا كينات نبز مت الناس زلو جزء سلزلنا نابتك عندي أتوكرو أجندة أتوكيرنا أنت صراحنا يزيادة وتشي كم تزغل بهلاي لذي قال من جدي نزح جزء لنا مدرخ زح جزء يكونن تجارب مفتوحهم جن شبغي يسمعني تجارب يوم عندهم خد تدليم ما شاء الله عندهم خد يقولوا that's it نزي مسير ترى زجبروا جن تمو يرأي له بسرعة زي هند الغيلنا وتجري زي أطول زلوا حدا مخنيات استراتيجيك أمبيجيتي سلسجة طبعا قبل أن تجري زجوروا وج من كم ساتف من استير ترى يدور يقولون أمامي رودي صوصل فانون تاع عينت حالي فتر شو شي كابيتال سيتي او حاجه ودقدو زيوم يكالكوليت قبل زلو زيتي استراتيجيك امبيجيتي مالت تي جيم نصور كوينو مانج كورو سلازي كالي شاهزي تزاي كوينو وجن دحرليو ناي مجمريا وج ناي بلصقنا اورومو ابل تግራይ ዝኮ أتكونتات سيريس نسناتو مسترداكا تخالي كله شلالي الكاغت كدو تخل أموداتا ناي كتما باتع زوات سئلي ناي قرقسو منان رجالنا بوليتيكا زوبانا أبحم مقدر الجاس لزلو كالو كله قدام النتات ناتنا هقراو دحنتي كون زغل أبزي سلزي أينو بتانا يتقارو بزحات سريدكم ليا اللهم ناير تراين تفتحو قلدو تبلو قزي يكوننا أبزي وان زي حجيزة لنا مدرخ لو مدر صباح أبي عند راي قبر أبزي بحالا لزلو أسيلو مزقزي كفتاع زغل كونتات أبغزيوك حتى تولي خلخون بحفشة تجارة فتح مالو صبوا كم زينا نريو صبوا نجاريو مستزلوا تمدد ما نقدميت كخيت متسسار نايتو مزبد ما نحيي لك خيط مناتو بوجن أبي تفني زلوا أجندة تحريق أبزوانزي قدام النت نتا دحنت نايت هجري خون زغل تخالي كله أبغزيوك نركب لنغل نايلو مارس أبزغودي لايك كبروا ريتو من حسابكم من قدر في نابلكو مزيح قد فكوا